ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 70 ክፋል። ኣብ ኣዳራሽ መዕርፎ ነፈርቲ ብዝከኣላ ሰብ ንኸየለልያ ተሸፋፊናን ግልል ኢላን እያ ነይራ። እንተኾነ ሓደ ሰብ ኣለለያ። ናብ ናይ ነፋሪቶም መጸበዪ ቁጽሪ ምስ በጽሑ ሓደ ነዊሕ ቀጢን ጎበዝ ቀረባ። ዋው ኣማ! ናይ ቢዝነስ ካርድ እናቐበላ ተዛረበ። ስመይ ካይል እዩ ዝበሃል፣ ጋዜጠኛ ናይ ሄር ቪዥን ስቱድዮ እየ። ኣማ ብትሕትና ነቲ ናይ ቢዝነስ ካርዱ ተቐበለቶን ተዛረበቶን። ጽቡቕ ሌላ ይግበረልና። ኣቐዲምኪ ካብ ሓንቲ ጸላም መኪና ክትወጺ ርእየኪ ነይረ። ኣፍቃሪኺ ድዩ? ኣማ በቲ ሃንደበታዊ ሕቶኡ ተገረመትን ስክፍታ ሓደራን። ብሞባይሉ ወይ ካሜርኡ ስኢልዎም ከይከውን ተሻቐለት። ብዙሕ ዘሰክፍ ምኽንያት የብልክን ኣማ። ንስምዒታ ዝተረድአ ካይል ተዛረበ። ዝኾነ ስእሊ ኣይሰኣልኩኹምን። እታ ግዜ ሓጻር ብምንባራ ካሜራይ ንኸዳሉ ዕድል ኣይሃብኩምንን። እንታይ ስለ ዝደለየ እዩ ዝምርምረኒ ዘሎ? ብውሽጣ ሓሰበት። ኣማ ኣተኲራ ጠመተቶ። ኣፍቃሪ የብለይን። ነቲ ዝተረፈ ሓሳባታ ብውሽጣ መለኣቶ። እንተኾነ በዓልቲ ሓዳር እየ። ካይል ክንዩ ጸቕጢ ኣይገበረላን። እንተኾነ እቲ ኣብ ኣዒንቱ ዘንበበቶ ስምዒት ግን ሰገጥ ኣበላ። ካብዛ ሰዓት እዚኣ ብምስጢር ክከታተላ ምዃኑ እያ ተረዲኣቶ። ብዓቢኡ ንህቡባት ሰባት ምስላይ ሞይኡ እዩ። ኣሬል ብዙሕ ሽግር እያ ፈጢራትልኪ። እንተኾነ ከምዚ ዘይምልከተኪ ኢኺ ኮሪዕኺ ኣጽቂጥኪ ዘለኺ። ኣማ ኪንዮ ክምስታ ንሕቶኡ ኣይመለሰትሉን። ብተዘዋዋሪ ንቂንጣሚንጢ ዝኸውን ግዜ ከም ዘይብላ እያ ኣንፊታትሉ። መበገሲ ዝኾኖ ሓበሬታ ይደሊ ከም ዘሎ ኣይሰሓተቶን። ስለዚ ሕቶ ድሕሪ ሕቶ ከም ዘስዕበላ ርዱእ እዩ። ኣማ ግን ዕድል ኣይክትህቦን እያ። ነዚ ዝተረድአ ካይል ርእሱ ነቕኒቕላ ናብ ቦትኡ ተመልሰ። ካይል ንገጽ ኤሪክ ከም ዘይረኣዮ ርግጸኛ እያ። እንተዘይኮይኑ ደፊሩ ዓይኒ ዓይና እናጠመተ ኣይምሓተታን። ኣብዚ ኢንዳስትሪ ንኤሪክ ምልኻፍ እንታይ ማለት ምዃኑ ዘይፈልጦ ኣይኮነን። ካይል ኣብ ርሕቕ ዝበለ ኩርናዕ ከይዱ ኮፍ በለ። ቅድሚ ዳቢስታ ምግባሩ ንኣማ ብጎቦ ዓይኑ ጠሚቱ ብንዕቐት ክምስ በላ። ወላ ደኣ ገጽ እቲ ዘይተፈለጠ ሰብኣይ ኣይርኣዮ፣ ኣፍቃሪ ከም ዘለዋ ግን ርግጸኛ እዩ። ድሕሪ ቁሩብ ቃል ምልውዋጦም ዝኾነ ምስጢር ከም ዘይተምልቐሉ ኣረጋጊጹ እዩ። እንተኾነ ነዚ ምስጢር ቅድሚ ሰቡ ምስ ዘቃልዖ ዓቢ መኽሰብ እዩ ክኸስብ። ማዕረ ማዕሪኡ ስሙ እውን ክዓቢ እዩ። ክሳብ ዝጭበጥ ነገር ዝረክብ ከይተሰለኹ ክስዕባ እየ። ብውሽጡ እናተፈስሀ ሓሰበ። ብነብሳ ሎማዓንቲ መዓልተይ እያ። ከምዛ ክብረታ ሓልያ ትኸይድ ከኣ እምበር መን ከማይ እናበለት ኣፍ ልባ ትነፍሓልና። ሜክሲኮ ርሑቕ መሲልዋስ ኣብዚ መጺኣ ተሓቢኣ ትዓብድ ኣላ። ርእሳ ከም ተድንን ክገብራ እንተኾይነ እቲ ሰብ መን ምዃኑ ጥራሕ እየ ክፈልጦ ዘለኒ። ኣማ ብሸቐልቀልያ ኣብ መዕርፎ ነፈርቲ ኒውዮርክ በጺሓ። ኣይደንጉየትን። ካብ መዕርፎ ነፈርቲ ከይወጸት ናብ ኤሪክ መልእኽቲ ሰደደት። ሎማዓንቲ ካይል ዝተባህለ ጋዜጠኛ ናይ ሄር ቪዥን ካብ መኪናኻ እናወጻኹ ርእዩኒ። ወላ ደኣ መን ምዃንካ ኣየለልየካ እምበር ኣፍቃሪየይ ምዃንካን ዘይምዃንካን ንኸረጋግጽ ሓቲቱኒ። ብሕጂ ደድሕረይ እናሰዓበ ክከታተለኒ ከም ዝኽእል ነብሰይ ይነግረኒ ኣሎ። ኤሪክ ነብሱ ተሓጺቡ ምስ ወጸ ሞባይሉ ናይ መልእኽቲ ድምፂ ኣስምዐት። ነቲ ናይ ኣማ መልእኽቲ ኣዒንቱ ኣጉልሑ ኣንበቦ። ንስኺ ጉዳይ ጽምብልኪ ጥራሕ ግበሪ፣ ነዚ ናባይ ግደፍዮ። መዓስ ኢኻ ክትምለስ? ኣማ ደጊማ ጸሓፈትሉ። ርግጸኛ ኣይኮንኩን፣ ኤሪክ መለሰላ። ኣማ ከም ዝናፈቐቶ ንኽትጽሕፈሉ ትንዕ ትንዕ በለት። ትንዕ ትንዕ መበሊኣ ምኽንያት ሕፍረት ኣይኮነን። ምፍልላዮም ልቡ ተመቓቒሉ ከም ዘሎ ትርድኦ እያ። ስለዚ ኣብ ርእሲ ዘላታ ተወሰኸታ ጌራ ኪንዮ ልቡ ካብ መገሽኡ ብኣካል ከም ዝጓናደብ ክትገብሮ ኣይደለየትን። መን ይፈልጥ ብቐጥታ ትኬት ገዚኡ ተርከባ። ነዚ ኣብ ግምት ኣእትያ፣ ብሰላም ተመለስ ክቡር በዓል ቤተይ፣ ክሳብ ትመጽእ ክጽበየካ እየ። ድሕሪ ምጽሓፋ መልሱ ከይተጸበየት ሞባይላ ኣብ ናይ ኢድ ቦርስኣ ኣእትያ ባልጃኣ ክትጎትት ጀመረት። ሊዛ ኣብ መዕርፎ ነፈርቲ ክትጽበያ ጸኒሓ ምስ ተራኸባ መንፈስ ኣማ ጽቡቕ ከም ዘየለ ኣስተውዐለትሉ። ጠንቂ ናይዚ ካብ ኤሪክ ምፍልላይ ምዃኑ ከም ርዱእ ወሰደቶን ሓተተታን። ናይ ኮላይዶስኮፕ ኣክተራት ሓደጋ ከም ዘጋጠሞም ሰሚዐ ኣለኹ። ደሓን ድዮም? ኤሪክ ደሓን ድዩ? ኣማ ርእሳ እናነቕነቐት መለሰትላ። ሊዛ መኪና እናዘወረት ድሕሪ ክንደይ ሰጋእ መጋእ ነታ ጽቡቕ ዘይነበረት ኣማ ደጊማ ሓተተታ። ኣብዚ ሓጺር ግዜ ኣዕሚቑ ኣብ ልብኺ ቦታ ዝረኸበ እዩ ዝመስል። ካብ ትምርዓዊ ነዊሕ ኣይገበርኩምን። ካብቲ ዕለታት ሒዝኩም ዳርጋ ተፈላለዩኹም ሓዲርኩም ኣይትፈልጡን። ሕጂ ካብ ትፈላለዩ ኸኣ እሞ ሰዓታት እንዲኹም ዘየቑጸርኩም። እንተኾነ ወናኒት ሃምኽን ቀልብኽን ኣይትመስልን። ምስ ናታን ዘጋጠመ የጋጥምኪ፣ ሃምኽን ቀልብኽን ጠፊእካ ኣይፈልጥን እዩ። ከምዚ ትፈትውያ መሓዛኺ ወይ ዓርክኺ ቅድሚ ሰዓታት ንዘለኣለም ዘፋነኺ ኢኺ እኮ መሲልኪ ዘለኺ። ኣማ ብርእይቶ ሊዛ ሰገጥ በለት። ድሕሪ ቁሩብ ግን ርእሳ ነቕኒቓ ምስ ርእይቶኣ ተሰማምዐት። ብልበይ እየ ዘፍቅሮ። ገለ ዓይነት እምበር ንበዓል ቤትኪ ምፍቃርኪ ከሐጉሰኪ እዩ ዘለዎ። ግን ከ ንሱ ኸ ከምዚ ተፍቅሪ ዘለኺ ገይሩ የፍቅረኪ ድዩ? ሊዛ መልሳ ንኽትሰምዕ ብሃንቀውታ ሓተተታ። ወላ ደኣ ኤሪክ ልዕሊ መጠን የሐንቅቃ እምበር ካብ ስምብራት ናታን መሊኣ ኣይተገላገለትን። ኣብ ፍቕሪ ውሕስነት ዝበሃል ከም ዘየለያ ትኣምን። ፍቕርን ሓዳርን ካብ ትጅምሩ ነዊሕ ኣይገበርኩምን። ብዙሕ ፈተናታት ኣይጋጠሙን ኣሎ። ስለዚ ንኽትፈርዶ ከቢድ እዩ። ግን ንነብስኻ ሓንቲ ሕቶ ሕተትያ። ከም ናይ ናታን እንተጠሊሙኪ ምጸርክዮ ዶ? ኣማ ንሕቶ ሊዛ ንምምላስ ብዛዕባ ምስ ኤሪክ ዘለዋ ፍቕራዊ ዝምድና ሓሰበት። ሓሲባ ምስ ወድአት ብርእሰ ተኣማንነት መለሰት። እታ ምስ ናታን ዝነበረት ኣማ ኣይኮንኩን። ንኻልኣይ ግዜ ብኸምኡ ንኽታለል ዕድል ዝበሃል ኣይክፈጥርን እየ። ንኤሪክ ይኣምኖ እየ። ኣብ ልዕሊ እቲ ኣብ ልዕለይ ዘለዎ ስምዒት ይተኣማመን እየ። ብወገነይ እቲ ሓደን ናተይን ኢለ ዝኣምኖ ንሱ እዩ። ሊዛ ርእሳ ነቕነቐትን ኣማ ዘረባ ቀጸለትን። ብዝኾነ ሓደ ክንዳለወሉ ዘለና ጉዳይ ኣሎ። ኤሪክ ናብ መዕርፎ ነፈርቲ እናብጽሓኒ ብሓደ ጋዜጠኛ ዳርጋ ኢድ ከፈንጂ ተታሒዘ ነይረ እየ። ሊዛ ብስንባደ ኣብ ማእኸል ጽርግያ እናዘወረት ሓውሲ ፍሬን ሓዘትን ቀልጢፋ ናብ ቦንኣ ተመለሰትን። እንታይ ክገብር ኣለኒ ማለት እዩ? ሊዛ ሓተተት። ዝምድናና ንዘለኣለም ሓቢእናዮ ከም ዘይነብር ርዱእ እዩ። እንተኾነ እቲ ምስጢር ብወገንና እንተዘይኮይኑ ብኻልኦት ክወጽእ ኣይደልዮን እየ። ቅድሚ ዝኾነ ምውሳንና ንግዚኡ ነቲ ጋዜጠኛ ቀሪብና ንከታተሎ። ኣማ ዓቲባ መለሰትላ። ንሱ ጥራሕ ካብ ኮነ ንግዚኡ ብዛዕባ እቲ ናይ መቐበሊ ክጽምብል ንግበር። ቻርሎት ኣብ ገዛ ትጽበየና ኣላ። ናብኡ ንኺድ። ድሕሪ ንዘረባ ሊዛ ምስማዓ ኣማ ርእሳ ነቕነቐት። ሊዛ ኣብ መንጎ ራድዮ ናይ መኪና ወልዐት። እቲ ሓደጋ ናይቶም ናይ ኮላይዶስኮፕ ኣክተራት ንኣርየል ንጽቡቕ እዩ ኮይኑላ። ኣድህቦ ኢንተርቴንመንትታት ኣክንዲ ናብኣ ናብቶም ኣክተራት እዩ ዘንቢሉ። ኣርየል ዕድለኛ እያ። ሊዛ ርእይቶኣ ሃበት። ንሳስ ኤሪክ ክሳብ ዘረኻኽበላ እንተዘይኮይኑ ናብ ተብሎ የብላን። ኣማ ብውሽጣ ሓሰበት። ሊዛ ብሰንኪ ኤሪክ ስምዒት ኣማ ጽቡቕ ከም ዘየላ ተረዲኣ ናብ ካልእ ዘዛኒ መደብ ንኽትቅይራ ነታ ዝጸንሐት ሬድዮ ቀየረታ። ማዕረ ክንድኡ ብኣይ ኣይትሰከፊ። ንሕጂ እየ እምበር ቁሩብ ጸኒሐ ኩሉ ነገር ናብ ንቡር ክመልሶ እየ። ንተግባር ሊዛ ዝተረድአት ኣማ ተዛረበትን ከናፍራ ረማጢጣ ቀጸለትን። ድሕረ ባይታኡ ብዘየገድስ ንሓደ ሰብ ናይ ብሓቂ ተፍቅሮ እንተኾይንካ ብዛዕባኡ ካብ ምሕሳብ ከተቋርጽ ከቢድ እዩ። ሊዛ ንርእይቶ ኣማ ኣይመለሰትላን። ኣይጸንሐትን። ኣብ ገዛ ቻርሎት በጽሓ። ሪቻርድ ንምምላስ ኣማ ምስ ፈለጠ ኣብ ገዛ ቻርሎት ምስ ቻርሎት ክጽበየን እዩ ጸኒሑ። ብሸለልትነቱ ሽግር ፈጢርላን ኣብ ምፍትሑ ኣበርክቶ ገይሩን። ኣማ ንመጀመርያ ግዜያ ብኣካል ክትረኽቦን ክትርእዮን። ኣብ ፋልማይ ኣብ ልዕሊኡ ጽቡቕ ርድኢት ኣይነበራን። ጸኒሓ ግን ዕድል ንኽትህቦ ወሲናያ። ኣማን ሊዛን ኣብ ገዛ ቻርሎት ምስ በጽሓ ቻርሎት ከፈተተን። ክሳብቲ ናይ ጽምብል ግዜ ንውዕልኪ ብምስጢር ክንሕዞ ስለ ዝደለኹ እየ ኣብ ገዛይ ንኽንራኸብ ወሲነ። ቅር ንኸይብለክን ተስፋ ይገብር። ቻርሎት እናተዛረበት ንኣማ ቡን ዝሓዘት ኩባያ ኣቐበለታን ሕቶ ኣስዓበትላን። ብዛዕባ ሪቻርድ እንታይ ርእይቶ ኣለኪ? ምስኡ ንኽሰርሕ ፍቓደኛ እየ። እንተኾነ ቅድሚ ኩነት ኣለኒ። ኣብ ውልቃዊ ህይወተይ ዝኾነ ምትእትታው ክገብር ኣይደልዮን እየ። እቲ ኮፍ ኢሉ ክሰምዐን ዝጸንሐ ሪቻርድ ናብ ኣማ እናጠመተ፣ እዛ ሞዴል ዓብዪ ዘይድፈር ርእሰ ተኣማንነትን ነብሰ ምግታእን እዩ ዘለዋ። ስምዒታታ ከተንብቦም ከበድቲ እዮም። ጠቕሊላ እያ ዘይተንጸባርቖም። ብውሽጡ ሓሰበ። ጸኒሑ ካብ ዝነበሮ ተሲኡ ክምስ እናበለ ናብ ኣንፈት ኣማ ኸደን ኢዱ ንሰላምታ ሰደደላን። ሰላም እናተባሃሃሉ፣ ኣነ እውን ደስ እናበለኒ ምሳኺ ንኽሰርሕ ፍቓደኛ እየ። ኢዶም ተጨባቢጡ ከሎ ኣማ መለሰትሉ። ዳግማይ ተመሳሳሊ ጌጋ ንኸይትፍጽም ተስፋ ይገብር። ክምስ እናበለ ንስክፍታኣ ኣረጋገጸላ። ዝኾነ ስክፍታ ኣይሃለኺ። ካብ ሕጂ ብምሉእ ሃመይን ቀልበይን ንኽሰርሕ ወሲነ እየ። ኣማ፣ ድሕሪ ምስ ኤች ወርልድ ምፍራምኪ ኣብ ጣውላ ቤት ጽሕፈትና ካብ ዓማዊልና ዝመጸ ብዙሕ ናይ ፋሽን ውዕላት እዩ ተዳልዩ ዘሎ። ካብዚ ነቲ ዝበዝሐ ንኽትሕወስዮ ቀሊል ዘይኮነ ውድድር እዩ ክጽበየኪ። ንኤሪኣድነን ሉካስን ከምዚ ኸማኺ ብሉጻት ሞዴላት ኣለውኦም። ስለዚ ንነብስኻ ኣዳልውያ። እዚ ናባይ ግደፎ። ሪቻርድ ንስክፍተአን ቀንጠጦ። ቻርሎት ኣተኲራ ጠመተቶን ሓተተቶን። ርግጸኛ ዲኻ ሓዊ ብሓዊ ክትጻወት? ኣጆኺ፣ ኩሉ ንምርኣይ ምቕናይ ጥራይ። ሪቻርድ መለሰ። በቃ እሞ፣ ምሉእ ኣድህቦይ ናብቲ ናይ ውዕል ጽምብል ክገብሮ እየ። ድሕሪ ንምልሶትካ ወግዓዊ ገይረ ናብ መድረኽ ምዕዳመይ፣ ንናይ ኣማ ምልላይ ግዴኻ ክኸውን እዩ። ናብ መድረኽ ዓዲምካ ወግዓውነት ተልብሶ ንስኻ ኢኻ። ቻርሎት ነዚ ክውን ንምግባር ተሃዊኻ እያ ዘላ። ሪቻርድን ኣማን ፊት ንፊት ደው ኢሎም ኣንጻር ኤሪኣድንን ሉካስን ክገጥሙ ከም ዝኽእሉ እያ ትኣምን። ንሪቻርድ ክትመልሶ ዝወሰነትሉ ምኽንያት ነዚ ንምትግባር እያ። ብሰንኪ ሕልፎም ንሓድሕዶም ክተሃላለኹ ንዓኣ ዝጥምታ ኣዒንቲ ኣይክህልዎምን እዩ። ጸዓቶም ኣብ ሕድሕዶም ክጽንቅቕዎ እዮም። ዝኾነ ፍቕራዊ ዝምድና ኣለኪ ድዩ ኣማ? ሲንግል ኢኺ ዘለኺ ሓቀይ? ቻርሎት ሃንደበት ሓተተት። ዝኾነት ሞዴል ምስ ትካላ ግልጺ ክትከውን ኣለዋ። ምኽንያቱ ደሓር ብዝኾነ ምኽንያት እንተሊሕኹ ነታ ሞዴል ትኹን ትካል ኣሉታዊ ጽልዋ ከስዕበሎም ይኽእል እዩ። ፈሊጥካ እንተጸኒሕካ ግን ሓደ ስጉምቲ ሓሊፍካ ንምጽናሕ ሓጋዚ እዩ። ኣማ ድሕሪ ንኻልኢታት ሰጋእ መጋእ ምባላ ተዛረበት። ኣለኒ። ቻርሎት በቲ ዘይተጸበየቶ መልሲ ኣማ ንኻልኢታት ደረቐት። ኣማ፣ ዕድሜኺ ውሑድ ኣይኮነን። ንዝኾነ መሰናኽላት ኣብ ዝጸውር ኮነ ንጌጋታትኪ ኣብ ዝጽግን ዕድመ ኣይኮንክን ዘለኺ። ሓንሳብ ብኸቢድ እንተተቓሊዕኺ መምለሲ የብልክን። ስለዚ ፍቕራዊ ዝምድናኺ ናብ ሜድያታት እንተሊሕኹ ንናይ ሞያኺ መጻኢ ሓደጋ እዩ። ውዕለይ ብዛዕባ ፍቕራዊ ዝምድናይ ዝኾነ ርእይቶ ኣየመልክትን እዩ። ብዘይ ብኡ ኣፍቃሪየይ ጥራሕ ዘይኮነ ስድራይ እውን እዩ። ኣማ መለሰት። ስለዝስ ንኽትፈላለዩ ኣብ ዋጋ ዕዳጋ ኣይተእትውዮን ኢኺ ማለት እዩ። ቻርሎት ርእሳ እናነቕነቐት ዘረባ ቀጸለት። ብዝኾነ ሪቻርድ፣ ክሳብ ዝኾነ ዝኸውን እዚ ምስጢር ናብ ሜድያታት ንኸይልሑኽ ዝከኣለካ ግበር። ሪቻርድ ወላ ደኣ እታ ሓሳባ ኣይውረደሉ፣ ንትእዛዝ ቻርሎት ተቐበሎ። ኩሉ እቲ ዝኽእሎ ክገብር እየ። ኣማ፣ ዝኾነ ጸቕጢ ክገብረልካ ኣይደልን እየ፣ ግን ከኣ ብዛዕባ ኣፍቃሪኺ ሃዲእኺ ክልተ ግዜ ሕሰብሉ በጃኺ። ቻርሎት ተማሕጸነታ። ክንዲ ዝሓሰብኩ እንተሓሰብኩ ዝቕየር የለን። ስለዚ ኣብ ዘይከውን ግዜ ከጥፍእ ኣይደልን እየ። ምናልባት እዚ ምስጢር እንተሊሕኹ ሙሉእ ሓላፍነት ባዕለይ ክወስደሉ እየ። ብዓቢኡ ዘሰክፍ ዝምድና ኣይኮነን ዘለኒ። ብሓደ ዘለና ከም መጻንሕቲ ዘይኮነ ከም መባልይቲ ኢና። ኣብ ልዕሊ ኤሪክ ዘይንቕነቕ እምነት እዩ ዘለዋ። ቻርሎት ድሕሪ ኣተኲራ ናብ ኣማ ምጥማታ ኢዳ ሃበት። ካብ በልኪ ክንገብሮ ንኽእል የብልናን። ሓድሽ ነገር ተሎ ኸኣ ቀስ ኢልና ክንሪኦ ኢና። ብዝኾነ ብዛዕባ እቶም ናይ ኮላይዶስኮፕ ኣክተራት ሰሚዕኹም ዶ? ንነፍሲ ወከፎም ዋይን እናቐድሐት ተዛረበት። ዓቢ ክሳራ እዩ ፈጢሩሎም ዘሎ። ስም ኮላይዶስኮፕ ዝሰምዐት ኣማ ብውሽጣ ሕማቕ ተሰምዓ። እንተኾነ ብግዳም ኣየንጸባረቐቶን። ኣክንድኡ ነቲ ዝተቐዳሐላ ዋይን ኣልዒላ ከም ችርስ ንናይ ቻርሎት ብኬሪ ዋይን ገጨወቶ። ኣማ፣ ኣባል ኮላይዶስኮፕ ክኸውን ኣለኒ ኢልኪ ሓሲብኪ ትፈልጢ ዶ? ሊዛ በቲ ሓደ ጸግዒ ኮይና ብውሽጣ ሰሓቐት። ማዕረ ክንደይ ዓሻ ሕቶ ትሓትት ከም ዘላ ክትፈልጥ ነይርዋ። ኣማ እኮ ሰይቲ ኤሪክ እያ፣ ወናኒት ፍርቂ ንዋቱ። ስለዚ ኤሪክ ኣካል ኮላይዶስኮፕ ካብ ኮነ፣ ንሳ እውን ኣካል ኮላይዶስኮፕ እያ። ብውሽጣ ሓሰበት። ኮላይዶስኮፕ ንዓይ ትኸውን ካምፓኒ ኮይና ኣይትስምዓንን እያ። ምናልባት ግን ኣማ ንናይ መወዳእታ ቃላ መጢጣ ባዕሎም ንኽምልእዋ ኣብ ጠልጠል ገደፈታ። ኤሪክ ኮለል ኮነ ብላዕ ወዲ ብላዕ ኣይፈቱን እዩ። ህንካን ሃባን እዩ። ስለዚ ኣማ ነቲ ናቱ መምዘኒ ትበቅዕ ሰብ ኣይኮነትን። ከም በዓልቲ ቤቱ ኮይነ ኣባል ኮላይዶስኮፕ ንኽኸውን ግን ኣይምጸላእኽዎን። ቻርሎት ሰሓቕ ሓዊሳ ነታ ኣብ ጠልጠል ዝተገደፈት ሓሳብ መለአታ። ወላ ደኣ ከም ላግጻ ሓዊሳ ትዛረቦ እምበር ብልባ ንባዕላ ትምነዮ እያ ተዛሪባ። እቲ ዕድል ዘይገበረቶ ግን ኣድህቦ ኤሪክ ንኽትረክብ ከቢድ እዩ። ንዝኾነት ሄዋን ንናይ ዝምድና ዕድል ክኸፍተላ ሪኣ ኣይትፈልጥን እያ። እዚ እንክትሓስብ እታ ዘይተፈለጠት ዕድለኛ ግን ኣብ ፊታ ኮይና እያ ተዕልላ ነይራ። ኣማ ንሊዛ እናጠመተት ዝኾነ ሓቂ ንኸይሞልቋ ብኣዒንታ መልእኽቲ ኣሕለፈትላ። ሊዛ ግደኣ ብላግጺ መልሓሳ ኣውጽአትላ። ድሕሪ ርክቦም ምውድኡ ንኣማ ሪቻርድ ከብጽሓ ምዃኑ ምስ ፈለጠት ንቤና ገዲፋታ ንገዛኣ ኸደት። ኣበይ ኢኺ ትቕመጢ? ትሬቤካ። ኣማ ንሕቶ ሪቻርድ መለሰት። ኣድራሻ ሰሚዑ ክዝውር ምስ ጀመረ ሓደ ነገር ኣዘኻኸረቶ። ኣብ ውልቃዊ ህይወተይ ዝኾነ ምትእትታው ንኸይትገብር ቃል ከም ዝኣተኻለይ ዘክሮ። ኣጆኺ፣ ኣይርስዖን እየ። ዘሰክፍ ኣይሃልኺ። ሪቻርድ መለሰላ። ንቐል ዓለም ኣይኮንኩን ቃል ኣትየልኪ። ከተግብሮ እየ። ኣንጻር ኤርያድንን ሉካስን ምቅላስ ቀሊል ኣይኮነን። ስለዚ ዕላማታትና ክንበጽሖም ገለ ንውጥናት ዝኸውን ግዜ ከድልየና እዩ። ኣቐዲሞም ብዙሕ መፈንጠራት እዮም ኣጻዊዶምልኪ። እቲ ጽቡቕ ነገር ግን ኣብ ነብሲ ወከፍ ፈተነኦም ኣትሒቶም ይርእዩኺ ስለ ዝነበሩ እዩ። ካብቲ ብኣማ ዝድነቐሉ ሓደ ኣጋጣሚ እዚ እዩ። ክንዲ ዝተኣለመ ተንኮል ይተኣለመላ ንድሕሪት ኣይትብልን እያ። መጠነኛ ግብረ መልሲ እናኣርአየት እያ ትጓዓዝ። ማዕረ መሰናኽላታ ትብዓታን ህቡብነታን እናዓበየ እዩ ዝኸይድ ዘሎ። ብዘይ ብኡ ኣብ ልዕሊኦም ዘይፈደኽዎ ሕነ ኣለኒ። ሪቻርድ ንዘረብኡ መፈጸምታ ገበረሉ። ምስ ኣርነ ትበሃል ሞዴል ፍቕራዊ ዝምድና ከም ዝነበሮ ሰሚዓ እያ። ከምኡውን ምስ ኤሪኣድኒ ጽቡቕ ምሕዝነት ከም ዝነበሮም፣ ግን ኣብ መንጎኦም እንታይ ከም ተፈጥረ ለላዕሉ እንተዘይኮይኑ ኣዕሚቓ ኣይትፈልጦን እያ። እቲ ምስጢር ኣብ መንጎኦም እዮም ሒዞሞ። ብኹሉ መዳያትኪ ነቲ ጽምብል ተዳለውሉ። ሪቻርድ ተዛረበ። ድሕሪ ወግዓዊ ምዃኑ ቀሊል ብድሆ ኣይኮነን ክጽበየና። ኣማ ድልውቲ እያ። ብኤሪኣድኒ ፈተናታት ተኻይድላን እንታይ ዓይነት ሰብ ምዃናን ትፈልጠ እያ። ሉካስ እውን ኣብ ቅድሚ ዓይና ከይተረፈ እዩ ኣብቲ ናይ ገበርቲ ሰናይ ጽምብል ፈተናታት ኣካይድላ። ስለዚ ካብ ሕጂ ንደሓር ንሶም ጥራሕ ዘይኮኑ ንሳ እውን ኣንጻሮም ምንቅስቓስ ክትገብር እያ። ምስ ሪቻርድ ተፈላልያ ናብቲ ብጽምዋ ተባሒቱ ዝነበረ ገዛ ኣተወት። ንኤሪክ ክድውለሉ ትንዕ ትንዕ በለት። ኣጋጣሚ ሰዓት ክንደይ ኣሎ ንኸተረጋግጽ ናብ ሰዓት ቁሊሕ ምስ በለት ግን ተስፋ ቆረጸት። ኣብ ሜክሲኮ ሰዓት 2 ናይ ለይቲ እዩ ዘሎ። ወላ ደኣ ድምፁ ክትሰምዕ ህርፋን ይሃልዋ፣ ማዕረ ማዕሪኡ ንኸይትርብሾ ኸኣ ተሰከፈት። ኣብ ከምዚ ስምዒት ከላ ሞባይላ ናይ መልእኽቲ ድምፂ ኣስምዐት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።